سلام تغتاتلتي فنانا بينفو تكنولو مسترالو على توزيناتاتي زمتسيكم عالوخو مكتالكم مخبر ادم مستر قدهات وطا ايتيبيا با عدي سابان مغلس سبا وحق الزبان فرتي برر خمز جمرا قديتم تمال غدام نفاريت ودو بحبرات هاقراتنا مغلى انترناشنال ايربورت خمز بطحت بيبشون قليت علام ابقد مخل التوارح جميرو ابتقرأي زخونا برر اكي قبر وراك وتخلكي لنتولم منقص فدرال فلوطات فقط زيتوها بأن فرتنا مغالق براه كم زفكاره قلي تولوم زانا فاريد كم دوموزن كالن سراح تنياتات نايزي تكال زقل قل مسالة اعتتن قنزبن زيطعانات من باراون كفلة تخايل لوم ازيب ما قدي اتو منقص تزو تصوح قاقات كم زخدس تنقرن لبرارا زانا فاريد كتملس كلاو نابولي ايربورت عاليبا كتفتش مخانات فليت لوم حدا غابت منقست فدرال زغمت أن نطبطات ناب تقرأي زبرا زخونا يخونا فرتيم كابولة تبقيسان ناب بولي خمد لساق اللواغ لتقزيك فتشا خمز اللوانيم كالي كارغو زعزان فرتون فتشا زيك دستر آخوينو هنا يقدنك فتشا خم مخانني از منقستي زوطسو حقاقا فزردم منقست فدرال كلو ناب مغالا زغي بربرا رامز سب أوردي از تحاحاز ترايك خون كمز اللوان غالي تلوم زحلف سومنا يودو حبرات هاقرات حمسة زقمتا رديئة تسعنا مكاين مقالات ينكم زلاؤون تفليت اللوم منيستر من راقب بزاني تيبيا هنا يوطع تكالا زيران سراوي تقراي مكل غال سراوي تقراي كاب مبالك قط أبا أتحساسي بخطب البيبي ستصب تيبام እዛ ሐበሬታ ምስ ትግራይ በዝተሐሐዝ ትግራይ ናይ ገዛ ርእሰ ሀገራዊ ሰራዊት ከም ዘለዋ ሰራዊት ምክልኻል ትግራይ እናተባህለ ክጽብጸብ ከም ዝጸንሐን ገለ ማዕከን ዜናታት ውን ነጸብጻብ እዚ ከም ዝዘርግሐዩ እዚ ሚኒስተር ገሊጹ ዘሎም እዚ መግለጺ ትግራይ ሓንቲ ካብ ክልላት ኢትዮጵያ ስለ ዝኾነ ናይ ገዛ ርእሰ ሰራዊት ዝበሃል እየ ብላን ክብል ይገሊጹ ዘሎም ሰራዊት ምክልኻል ትግራይ ዝብል ስም ከም ወደብ ሕብራት ሀገራት ዝኣመሰሉ ትካላት ከይተረፉ ክጥቀምሉ ዝጸንሑ ምዃኑን ይፍለጥ እዚ መግለጺ ንህወሓት ግብረ ሽበራዊ ጉጅለ ድሕሪ ምባልና እዚ ዓይነት ኣጸዋውዓ ምጥቃም ንግዛኣታዊ ሓድነት ሃገርና ስለ ዝፈታተን ከይትጥቀምሉ ዝብል መጠንቀቕታ ዝሓዘ እዩ ኣብ ምዕራብ ኤሮጳ ብዘጋጠመ ሓደጋ ዕልቕልቕ ናይ ዝሞቱ ሰባት ቁፅሪ 180 ከም ዝበፅሐ ቢቢሲ ገሊጻ ኣብዚ ሰሙን እዚ ዝወረደ ሓደጋ ዕልቕልቕ ኩሕት ሽዒቡ ነበርትተን ዝኸፍአ ጉድኣት በፂሕዎን ዝነበረ ሃገራት ጀርመንን ቤልጅምን መጠን ማይ ክገድል ስለ ዝጀመረ ናብ ከባቢኦም መምላስ ይጅምሩ ከም ዘለውን ተገሊጾም ሰራሕተኛታት ህይወት ኣድሕን ግዳይ እዚ ሓደጋ ናይ ዝኾኑ ሰባት ህይወት ኣብ መድላይ ከም ዝርከቡን መጠን እቲ ሓደጋ ዘብፅሖ ጉድኣት እውን እናተፈልጠ ይመፅ ከም ዘሎ እዩ ዝንገር ዘሎም በዚ ምክንያት ድማ በዚ ዕለቕለቕ ውሕጅ ብውሕድ 180 ሰባት ሞይቶም ክኾኑ ከም ዝኽእሉን ካልኦት ዛጊታ ለዋቶም ዘይተፈልጠ ሰባት ከም ዘለውን ኣብ መደምደምታ ክብፃሕ ተኻይዱ ዘሎም ብዙሕ መወቲ ካብቲ ዝተገልፀ ክዛይድ ከም ዝኽእል እውን ስክፍታታቶም ዝገልፁ ይተሳኣኑን ናይ ሓደጋ ግዜ ሰራሕተኛታት ኣብ ኦስትርያ ኣብ ውሽጢ ጎደናታት ከተማ ኣምበሳርንበርግ በቲ ውሕድ ካብ ዝተዋሕጡ ገዛውቲ ነበርቲ ብሂወት ከድሕኑ ከም ዝኽኣል ገሊፆም ኣሎም ዝዕልቕልቕ ብሰንኪቲ ኣብቲ ዞባ ካርም ዝቐነየ ቅድሚ ሕጂ ተራእዩ ዘይፈልጥ ሓያል ዝናብ ዝሰዕበ ምዃኑ ክፍለጥ ተኻኢልሎም ሓያሉ ሩባታት ኤሮጳ ካብ ዓቕሞም ንላዕሊ መሊኦም ሰፋሕቲ ከባቢታት ከም ዝዕለቕለቑ ይተፀብጻብ ወሲኹ ዝገልጽ ኣብ ጀርመን ጥራይ 4 ግብረ ሰናይ ትካላት ዝሰርሑ ሰራሕተኛታት ሓዊስካ ልዕሊ 156 ሰባት በተዕለቕልቕ ሞይቶም ኣለው እቲ ሓደጋ ሕጂ እውን እንተኾነ ኣብ ምዕራባዊ ጀርመን ኣብ ክልላት ባቫርያ እናስፋሕፍዐ ይኸይድ እኳ እንተሃለወን ኣብቲ ከባቢ ዝወረደ ከቢ ዝናብ ሓያል ጎደናታት ገዛውትን እውን እናፈረሱዮም ዝርከቡ ኣብ ምዕራብ ጀርመን ሰበስልጣናት ናይቲ ዞባ ነበርቲ ካብ ዲጋ እስታይን ባቻል ካብቲ ከባቢ ክርሕቁ ከም ዝተገብረውን ገሊፆም ኣለው እዚ ተተሓሒዙ ካልኦት ግዛኣታት እዚ ሃገር እውን ኣዝየን ከም ዝተሃስያ ክፍለጥ ተኻኢሉሎም ኣብ ምዕራብ ጀርመን ዞባ ኦውናይልዌል ክሳብ 1300 ሰባት ዛጊት ሃለዋቶም ኣይተፈልጠን ዘሎም ኣብ ሆላንድ እውን ወላኳ ክሳብ ሕጂ ብዛዕባ ዝሞተ ሰባት ክፍለጥተ ዘይተኻእለ በሻሓ ዝቁፀር ሰባት ካብተን ዘዕለቕልቓ ከተማታትን ቁሸታትን ክወፁ ተሓቲቶም ኣለው ኣብ ስዊዘርላንድ እቲ ብማእከል ርእሰ ከተማ ብዕን ዝሓልፍ ፈለግ ሚሽ ብምምልኡ ናብታ ከተማ ከም ዝዋሓዘውን ተፈሊጡሎም እቲ ብዘይምቁራፅ ክወርድ ዝቐነየ ዝናብ ናብ በረኽቲ ጎቦታት ኣልፕስ ምህማም መሬት ታኼላን የስዕብ ከም ዘለውን ተፈሊጡሎም ግዳይ ሚኒስተር ቤልጅም ኣሌክሳንደር እንዲክሩ ክብሪ ናይቶም ግዳያት 25 መዓልቲ ሓዘን ክኸውን ኣውጅሎም ገናቲ ናይ መወዳእታ ፀብፃብ የብልናን እንተኾነ ግን እዚ ሃገርና ፈፂማ ርኣቶ ዘይትፈልጥ ቀዛፍ ዕለቕልቕ ከይኮነ ኣይተርፍን እውን ኢሉሎም
ኣብ ደቡባዊ ምዕራብ ኢራን ሕፅረት ማይ ዘሰዓቦ ናይ ህዝቢ ተቃውሞ ካልኣይ መዓልቱ ብዝሓዘሉ ሓደ ሰብ ከም ዝተቐትለ ዘቤታዊት መዓከን ዜናት ሃገር ኣቃሊሓ ሰበስልጣን ዞባ ኩዜስታን እቲ ዝሞተ ሰብ ናብ ኣየር ይትኩሱ ብዝነበሩ ሰባት ሃንደበት ተወቂዑ ከም ዝሞተ መንግስታዊ ሚድያት ሃገር ፀብፂባልና ተቃዋምቲ መንግስቲ ምንጭታት ግና እቲ ሰብ ብናይ መንግስቲ ሓይልታት ፀጥታ ተወቂዑ ከም ዝሞተ እዮም ዝገልፁ ኢራን ባዚ ከቢድ ድርቂ ዝተጠቕዐት ኮይና ከም ሳዕብየኑ ድማ ኣብቲ ሃገር ፀገማት ሕፅረት ማይ ሓይሊ ኤሌክትሪክን የጋጥም ስለ ዘሎም ህዝባዊ ቁጣዕታት የለዓዕል እዩ ዘሎም እዚ ቅትለት ኣብ ከተማ ሻደጋን ከም ዘጋጠመን ኣሳኣል ናይቲ ዝመቶ ወድውን ኣብ ማሕበራዊ ሚድያ ብሰፊሕ ይረኣየሎም ኣብዚ ምትእኻብ እቶም ተቃዋምቲ ንካልኦት ሰባት ከለዓዕሉ ኢሎም ናብ ሰማይ ትኩሱ ከም ዝነበሩን ሃንደበት ግን ሓንቲ ጥኢት ካብኣቶም ነዚ ዝሞተ ሰብ ከም ዝቐተለት እያ ግዜያዊ ኣመሓዳሪ ኦሚዳ ሳብሪጋ ገሊፁ ነይሮም ኣብዚ ሞተ ወዲ ካብቶም ብውሕዱ ጉጅለ ብሄር ዓረባ ኣብ ጥቓ ዶብ ዒራቅ ዝቕመጡ ከም ዝኾኖም ክፍለጥ ተኻኢሉሎም ኣብ ወፃኢ ዝንቀሳቐስ ውዳዊ ተቐም መንግስቲ ኢራን ግን እቲ ሰብ ካብ ናይ መንግስቲ ሓይልታት ፀጥታ ብዝተተቆሰ ጥኢት ተሃሪሙ ከም ዝሞተ እዮም ዝገልፁ መንግስቲ ኢራን ኣብ ዝሓለፈ ዓርቢ ሕቶ ናይቶም ተቃዋምቲ ዝፈቲ ሓደ ልኡክ ናብቲ ከባበሊኡ ከም ዝነበረ ዝዝከር ኮይኑ እቲ ናይ ማይ ቀረብ ፀገም ስራሕ ሕርሻን ምርባሕ እንስሳን ሃሲቦ ድሕሪ ምፅናሕ ክሳብ ሓይሊ ኤሌክትሪክ ምቆራፁን ኣስዒቡ ከም ዘሎ እዩ ዝንገር ብስልጣን መንግስቲ እቲ ሃገር እቲ ፀገም ብሰንኪ ዋሕደ መጠን ዝናብ ከም ዝኾነ ብምጥቃስ መብዛሕትኦም መደበራት ኤሌክትሪክ ይሰርሑ ከም ዘለዎም ሰባት ዋዕ ንምክልኻል ኢሎም ኤር ኮንዲሽነር ስለ ዝጥቀሙ እዩ ተኸሲቱ ዝብል መግለፂ እዮም ሂቦም እንተኾነ ብዙሓት ነበርቲ እቲ ፀገም ብሰንኪ ዘይእዱ ምሕደራን ግእዚናን ከም ዝተኸስቶ እዮም ዝዛረቡ ኣህጉር ንኣፍሪካ ነቲ ብ4ዕተ ዓመታት ሓደ ግዜ ዝካየድ ዋንጫ ዓለም ወላካ ምስ ዋንጫ ሃገራት ኣፍሪካ ዝጋጨ እንተኾነ ኣብ ክክልተ ዓመት ክካየድ ንዝቐረበ ሕቶም ዘለዋ ድጋፍ ከም ዝገለፀት ተጠብፂቦም ፕሬዚደንት ኮንፌደሬሽን ኩዕሶ እግሪ ኣፍሪካ ፓትሪስ ማቴሼፔትስ ዝመርሖ ትካል ነቲ ሓድሽ ውጥን ከም ዝደገፈ ሓቢሩሎም ላዕለዋይ ትካል ካፍ ነቲ ገዳሲ ዝኾነ ውሳነ ዘለዎ ደገፍ ይገልፅ ኢሉ ድሕሪ ምግላፁ ኣብ ሞሮኮ ዝተካየደ ኣኼባ ላዕለዎት ኮሚቴ ኣብ ዝሃቦ መግለፂ ነዚ ፀብጻብ ኣመሓላለፉሎም ነቲ ከጋጥም ዝኽእል ከቢድ ፋይናንሳዊ ፀገማትን ሕፅረት መሰረታዊ ልምዓትን ቀረባትን ኣብ ግምት ብምእታው ዋንጫ ዓለም ኣብ 2ልተ ዓመታት ምካየድ ኩዕሶ እግሪ ኣፍሪቃ ዝለዕለ ተረባሐ ክኸውን ይኽእል ኢሉ ኢሎም ብመሰረት ሓድሽ ውጥን ኣብ 2ልተ ዓመት ክካየድን ተተኻኢሉ ብገንዘባዊ እቶት ፊፋ ክብከብሎ ከም ዝኽእል እዩ ዝነገር ተስፋ ኣፍሪቃ እቶት ፊፋ ክውስኽ ኣብ ዝኽእለሉ እዋን ክርከብ ዝኽእል ክፍፍል ገንዘብ ኮይኖም እቲ ዝርከብ ገንዘብ ስፖርታዊ ልምዓት ንምስላጥ ክሕግዝ ከም ዝኽእል እዩ ዘእመን ኣፍሪካን ዋንጫ ዓለምን ኣፍሪቃን ብኸመይ ከተእንግዶን ክትዳለወሉን ትኽእል ኣብ ዝብል ጉዳይ ግን እቲ ፕሬዚደንት ዝሃቦ ዝርዝራዊ መብርህ የለን እቲ ኣብ 2ልተ ዓመት ሓደ ግዜ ክካየድ ተባሂሉ ዘሎ ዋንጫ ዓለም ዝምልከት ብፊፋ ስለ ዝውሰን ብዛዕባ ኣካይዱን ዕምቀትን ክርእዎ እዮም ንሕና ከዓ ጉዳይ ዋንጫ ኣፍሪቃ በቲ ትኽክለና መገዲ ከነኺዶ ኢና ክብሉን መግለፂኡ ወሲኹሎም ዋንጫ ዓለም ኣብ 2ልተ ዓመት ክካየድ ዝቐረበ ውጥና ብዝሓለፈ ወርሒ ኣብ ዝተካየደ ኣኼባ ክቐርብ ከሎም 166 ሃገራት ድጋፈን ክገልፃን ከልዋ 22 ሃገራት ጥራየን ተቃይመኖኦም